ሰላም ሰላም ክቡራት ተኸታተልቲ ናይዛ ቻነል፣ ኣብዚ ዘለኹሞ ሰላም ቀኒኹም ክትኮኑ ተስፋ ገብር። እምበኣርከ ሎማዓንቲ ኸኣ ብኻልእ ቪድዮ ተመሊሰኩም ኣለኹ። ሎማዓንቲ ቪድዮ ቀሪበያ ዘለኹ ከመይ ጌርና ኢና ኣብ ስቶክ ማርኬት ኢንቨስት ክንገብር ንኽእል፣ እንታይ እዩ ዘድልየና፣ ብፍላይ ነቲኦም ጀመርኩም ዘለኹም፣ ካብ መጀመርታ እንታይ ከም ዘድልየኩም፣ ከመይ ጌርካ ኢንቨስት ክትገብር ከም ዘለካ ኩሉ ኣብዛ ቪድዮ ሓደ ብሓደ ቀሪበና ኣለኹ። ክሳብ መወዳእታ ናይዛ ቪድዮ ድማ ክትከታተሉኒ ብኽብሪ ይዕድመኩም። ከም ዘይትፈልጡኒ ስመይ ማእከለ ይበሃል። ኩሉ ግዜ ኣብ ቻነል ክጠቕመናን ከዕብየናን ይኽእል እዩ ዝበልክዎ መደባት እየ ዘቕርብ። ብፍላይ ድማ ኣብ ሴቪንግ ኤንድ ኢንቨስትመንት ማለት እዩ። ኣብ ስቶክ ማርኬት ከመይ ጌርና ኢንቨስት ንገብር ገንዘብና፣ ከመይ ጌርና ተረባሕቲ ንኸውን፣ ከምቲ ንሕና ንሰርሖ ዘለና ገንዘብና ንዓና ሰሪሑ የምጽእ ድብል ፕሮግራማት እየ ዘዳሉ። ከምዚ ዓይነት ተገዳስነት እንድሕር ኣለኩም ወይ ንኣዕሩኻትኩም ፈተውትኹም ክህልዎም ይኽእል እዩ ትብልዎም ሰባት እንድሕር ኣለዎም፣ ናብዛ ዩቱብ ቻነል ንኽሓብሩ ሸር ክትገብሩለይ ድማ ይላበወኩም። እምበኣርከይ ሎማዓንቲ ንሪኣ ቪድዮ ናይ ብሓቂ ማራ ኣገዳሲ ዝኾነት ኢንፎርሜሽናት ሒዘ ዘለኹ። ምኽንያቱ ብዝኾነ መገዲ ሰሚዕካ ትኮን ትኽእል ኢኻ። ኣብ ስቶክ ማርኬት ኢንቨስት ምግባር ገንዘብካ ናይ ብሓቂ ጽቡቕ ምዃኑ፣ ግን ብኸመይ ከም ትጅምሮ ወይ ብጌጋ ጀሚርካ ክትከውን ትኽእል ኢኻ። ነዚኣ ቪድዮ ክሳብ መወዳእታ እንድሕር ተኸታቲልካ ግን ናይ ብሓቂ ጽቡቕ መገዲ ኣለኻን ወይ ክትህልውን ክትፈልጥ ኢኻ ማለት እዩ። ኣብ ስቶክ ማርኬት መጀመርታ ዘድልየና ነገር፣ ቅድሚ ኢንቨስት ምግባርና ክንፈልጦ ዘለና ነገር እንድሕር ኣልዩ፣ እንታይ ዓይነት፣ እንታይ እዩ እቲ ናትና ፖዚሽን ወይ ንሕና እንታይ ኢና ክንከውን ንደሊ ኣብ ስቶክ ማርኬት፣ ከመይ ኢና ኢንቨስተር ክንከውን? ምኽንያቱ ኣብ ስቶክ ማርኬት ክልተ ዓይነት ኢንቨስተር እዮም ዘለዉ። እቶም ሓደ ሎንግ ተርም ኢንቨስተር፣ 5፣ 10፣ 20 ዓመት ነዊሕ ዝጠመተ ኢንቨስት ዝገብሩ ክኾኑ ከለዉ፣ እቶም ሓደ ድማ ደይ ትሬደር ወይ ድማ ሾርት ተርም ኢንቨስተር ተባሂሎም ይፅውዑ ማለት እዩ። ከምዚ ንወርሒ፣ ንክልተ ወርሒ ወይ ናብ ሰለስተ ወርሒ ወይ ድማ መዓልታዊ ገዚኦም ዝሸጡ ማለት እዩ። ብሓቂ ዝኾነ ጀማሪ ዝኾነ ሰብ ደይ ትሬደር ክኸውን ኢሉ ክሓስብ የብሉን። ምኽንያቱ ደይ ትሬዲንግ 95% ዳርጋ ጋምብሊንግ እዩ፣ ቁማር እዩ። ምኽንያቱ ብኸመይ እንድሕርኩምኒ፣ ብዙሕ ተመክሮን ብዙሕ ጻዕርን ብዙሕ ጥበብን ዘድልዮ ስለ ዝኾነ፣ ሓድሽ ኣብ ምጽእ ኢሉ መዓልታዊ ክገዝእን ክሸይጥን ናይ ብሓቂ ከቢድ እዩ ማለት እዩ፣ ክሳራ እዩ። ስለዚ ብዝተኸኣለና ኢንቨስት ክንገብር እንድሕር ኬና ኣብ ስቶክ ማርኬት ሎንግ ተርም ኢንቨስተር ክንከውን ክንክእል ኣለና። ንነዊሕ ዝጠመተ ፕላን ከነውፅእ ክንክእል ኣለና። ሓደ ዝተፃሓፈ ፕላን ክህልወና ክእል ኣለዎ፣ ንዓና ጋይድ ክገብረና ዝኽእል። ምኽንያቱ ዝተፃሓፈ ፕላን እንድሕር ዘይብልካ ናበይ ከም ትኸይድ ኣይትፈልጥን ኢኻ። ብዝተኸኣለ እቲ ኢንቨስት ክትገብሮ ትደሊ ገንዘብን ንክንደይ ዓመትን ክንደይ ኻ ወርሓዊ ኢንቨስት ክትገብር ትደሊ፣ እዚ ኩሉ ምርጫኻ እዩ። ኣብ ስቶክ ማርኬት ክንድዚ ዓመት ጽናሕ፣ ክንድዚ ዓመት ኣይትጽናሕ፣ ክንድዚ ገንዘብ ኣዋፍር፣ ክንድዚ ገንዘብ ኣይተዋፍር ኢሉ ዝዛረበካ ወይ ዝግድደካ ሰብ የለን። Everything it's up to you። ኩሉ ነገር ናትካ ጉዳይ እዩ። ክንደይ ገንዘብ ተዋፍር፣ ክንደይ ወርሓዊ ዲኻ፣ ዓመታዊ፣ እዚ ኩሉ ናትካ ፕላን እዩ ዝውስኖ ማለት እዩ። ስለዚ ሓደ ስትራተጂ ኣውፂኻ፣ ዝተፃሓፈ ስትራተጂ ንዓኻ ክሕግዘካ ድኽእል ኣውፂኻ ኢንቨስት ክትገብር ኣለኩም በሃላይ ማለት እዩ። ኣብ ስቶክ ማርኬት ብክልተ መገዲ ኢኻ ኢንቨስት ክትገብር ትኽእል። እቲ ሓደ ሮብ ኣድቫይዘር ተባሂሉ ይፅዋዕ። እዚ እንታይ እዩ? ሓደ ሲስተም ኣሎ፣ ክሬት ዝገብሮ ሮብ ኣድቫይዘር፣ ሮቦት ማለት እዩ። ገለ ሕቶታት ይሓተካ፣ ነቲ ሕቶታት ትምልሰሉ፣ ክንደይ ዓመት ኢኻ ኢንቨስት ክትገብር ትደሊ ወይ ንክንደይ ኢኻ ክትፀንሕ ትደሊ፣ ገለ ገለ ዝብል ሕቶታት ይሓተካ ማለት እዩ። ንዕኡ ምስ መለስካ፣ በቲ ዝመለስካሉ መሰረት ነዚ ሰብ እዚ ንዓኻ ይኸውን እዩ ዝበሎ ፖርትፎሊዮ የዳልወልካ ማለት እዩ። ሓደ ኣሰት ኣሎኬሽን ገይሩ ዳይቨርሲፋይድ ዝኾነ ፖርትፎሊዮ የዳልወልካ ማለት እዩ። ኣብዚ ሕጂ ንስኻ ክትገዝእ ኣይትኽእል፣ ክትሸይጥ ኣይትኽእል፣ ጥራይ ገንዘብካ ጥራይ ትህብ፣ ባዕሎም ገዚኦም ባዕሎም የመሓድሩልካ ማለት እዩ። ናይቲ ዘመሓድሩልካ ከዓ ዚሮ ነጥቢ ገለ ፐርሰንተጅ ንእሽቶ እዩ። በቃ፣ ካብ 100 ቅርሺ ሲ 40 ሳንቲም ገለ ዓመታዊ ቻርጅ ይገብሩኻ ማለት እዩ። ኖት ከም ባንኪ፣ ብባንኪ እንድሕር ኢንቨስት ገርካ፣ ካብ 2%፣ 3% ከባቢ እዮም ቻርጅ ዝገብሩኻ። ካብ ዓመታዊ ክሰብ ኣይትኽሰብ ብዘየገድስ፣ ካብ 100 ዶላር ከባቢ 2 ቅርሺ፣ 3 ቅርሺ ቻርጅ ይገብሩኻ ማለት እዩ። ካብ 20,000 ዶላር ከባቢ 500 ዶላር ዓመታዊ ባንኪ ቻርጅ ይገብሩኻ ማለት እዩ። እቲ ሓደ ከዓ DIY ይበሃል ማለት እዩ። DIY ማለት ከዓ do it yourself ማለት ከምዚ ኣነ ዝገብሮ ማለት እዩ። Do it yourself ማለት ከዓ ኩሉ ነገር ባዕልኻ ኢኻ ትገብሮ ማለት እዩ። ናይ ዝኾነ ማናጅመንት ፊ ወይ ናይ ዝኾነ ናይ ዘመሓድረልካ ሰብ ስለ ዘየለ ዝኾነ ትኸፍሎ ነገር የለን ማለት እዩ። እንተኾነ ግን ቁሩብ ናውሌጅ ክህልወካ ክኽእል ኣለዎ ማለት እዩ። ናውሌጅ እንታይ ትገዝእ ኣለኻ ወይ መዓስ ትሸይጥ መዓስ ትገዝእ ክትፈልጥ ክትክእል ኣለካ። እቲ ፖርቶፎሊዮ ናትካ ሴት ኣፕ ክትገብር ከለኻ ቁሩብ ግዜ ከድልየካ እዩ፣ ቁሩብ ከዓ ዓቕልን ቁሩብ ኣፍልጦን ከዓ ክህልወካ ክኽእል ኣለዎ ማለት እዩ። ምኽንያቱ ዘዝረኣኻዮ ስቶክ ናይ ኮካ ኮላ፣ ኣፕል ገለ ኢልካ ትም ኢልካ ክትገዝእ ኣይትኽእልን ኢኻ። መዓስ ከቢሩ ኣሎ፣ መዓስ ሓሲሩ ኣሎ፣ ኣብ ከመይ ደረጃ ኣሎ፣ ኣየናይ ስቶክ እዩ። ምኽንያቱ ኩሉ ግዜ ብርክታት ስቶክ ክንገዝእ ከለና ኳሊቲ ዝኾኑ ስቶክ ክንገዝእ ንክእል ኣለና። ንነዊሕ ክጉዕዙ ዝኽእሉ፣ ንነዊሕ ክኸዱ ዝኽእሉን ብዙሕ ዝተማዘዘነ፣ ብሓፂሩ እቲ ኣሰት ኣሎኬሽን ናትናስ ሓደ ዳይቨርሲፋይ ዝኾነ ፖርቶፎሊዮ ክህልወና ኣለዎ። ባይዘወይ ብዛዕባ ኣሰት ኣሎኬሽን ኣብ ቀረባ ግዜ ከመይ ጌርና ሓደ ኣሰት ኣሎኬሽን፣ ፅቡቅ ኣሰት ኣሎኬሽን ዘለዎ ፖርቶፎሊዮ ንሃንፅ ዝብል ሓንቲ ቪድዮ ክሰርሕ እየ። ግን ንግዜኡ እቲ DIY ኩሉ ግዜ ባዕልኻ ትገዝእ፣ ባዕልኻ ትሸይጥ፣ ዝኾነ ነገር ተብሎ የለን ማለት እዩ። ስለዚ እንድሕር ኣፍልጦ ኣለኒ፣ ኣነ ደሓን እየ፣ ክመሃር እኽእል እየ፣ ወይ ተማሂረ ኣለኹ እንድሕር ኢልካ፣ ፅቡቅ፣ ባዕልኻ ክትገብሮ ተመራፂ እዩ። ምኽንያቱ ድፋጭኻ ሰሪሕኻ እናምፀኻዮ ሰብ ከመሓድረልካ እንታይ ገድሽካ? ባዕልኻ ትወስዶ ሪስኪ፣ እቲ ገንዘብ ሪስኪ ናትካ እዩ። ክኸስርን ክትከስብን ገንዘብካ እዩ። ባዕልኻ ክትወስደሉ ሪስኪ እቲ ዝበለፀ ነገር ማለት እዩ። እንተኾነ ግን ሓደይ ኣፍልጦ ክህልወካ ኣለዎ። ኣፍልጦ እንድሕር ዘይብልካ ድማ ብዝተኸኣለ ካብዚ ጀሚሩ እየ ዘለኹ ዩቱባት ቪድዮ ድዩ ወይ ናይ ካልኦት ኣሕዋትና እንድሕር ኣለዎ ኮይኖም ብዝተኸኣለ ቁሩብ ኣፍልጦ ክህልወካ ተመራፂ እዩ ማለት እዩ፣ ክትዕወት እንድሕር ኮንካ ማለት እዩ። ድሕሪኡ ዝመፅእ እቲ ዝዓበየ ነገር ማለት እዩ ብሮከርስ ምምራፅ ማለት እዩ። ብሮከርስ ናይ ብሓቂ ሓደ ሓድሽ ሰብ ኣብ ስቶክ ማርኬት ዝጅምር ዘለ ብሮከርስ ክመርፅ ናይ ብሓቂ ይኸብዶ ይኽእል እዩ። ቀደም ግዜ እንታይ ነይሩ መሲልኩም? ብዙሕ ዕድላት ስለ ዘይነበረ ሰብ ዕድላት ክፍትሽ ሃለው ነይሩ። ሕጂ ድማ ዕድላት በዚሖም፣ ነገራት በዚሖም፣ ሰረቕቲ ጎኒ ጎኑ ስለ ዝበዝሑ እንታይ ዘድልየካ ንክትፈልጥ እውን ኣሸጋሪ ግዜ በፂሕና ማለት እዩ። ምክንያቱ ቱማች እዚ ሶሻል ሚድያ እውን ምዕባለ ዘምፅኦ ነገራት ቱማች ስለ ዝኾነ ማለት እዩ። ኣብዚኣ ክጠቕሰን እየ እቲአን ብሮከርስ ክንመርፅ ከለና ዘድልየና ነገራት ሓደ ብሓደ ክጠቕሰን እየ። ቀዳማይ እቲ ብሮከርስ እንታይ እዩ? እንታይ እዩ ዘገልግለና እንድሕር ኢልና፣ ንሕና ንኣብነት ገንዘብ ክህልወካ፣ ገንዘብ እንድሕር ኣለካ ኣብ ባንኪ ከተቐምጦ እንድሕር ኮንካ ባንኪ ትመርፅ ኢኻ። ኣየናይ ባንኪ እዩ ውሑድ ቻርጅ ዝገብር ወርሓዊ፣ ኣየናይ ባንኪ እዩ ፅቡቅ ኣገልግሎት ዘለዎ፣ ኣየናይ ባንኪ እዩ ካስተመር ሰርቪስ ዘለዎ፣ ኣየናይ ባንኪ እዩ ፅቡቅ ፕላትፎርም ዘለዎ ኦንላይን ክትጥቀም ትኽእል ኢልካ መሪፅካ ካብ ባንኪ ትመርፅ ማለት እዩ። ልክዕ ኣብ ኢንቨስትመንት ክህሉ ክንከውን ከለና ከዓ ኢንቨስት ክንገብር ከለና ኩሉ ነገር ነዚ ዘማልእ ኣየናይ ውሑድ ኮሚሽን ቻርጅ ዝገብረና፣ ምክንያቱ ክንጥቀመሉ ከለና እቲ ናቶም ፕላትፎርም ብፍሪ ኣይኮነን፣ ግድን ገለ ፐርሰንተጅ ወይ ገለ ገንዘብሲ ክንከፍል ክንክእል ኣለና ማለት እዩ። ክንከፍሎም ኣለና። ከምኡ እዩ መብዛሕትኡ የኽፍሉ እዮም ማለት፣ ኮሚሽን ተባሂሉ ይፅዋዕ ማለት እዩ። እዚ ከዓ እቲ ንሕና ኢንቨስት ንገብረሉ ብሮከርስ ሕጋዊ ድዩ ሕጋዊ ኣይኮነን ክንፈልጥ ክንክእል ኣለና። ብልክዕ ኣብ ጉግል ኣቲና ኣብቲ ናቶም ዌብሳይት ኣቲና ክንሪኦ ክንክእል ኣለና። ንኣብነት ኣነ ኣብዚ ዓዲ ኮስ ትሬድ ይጥቀም ማለት እዩ። ኮስ ትሬድ ሕጋዊ ምዃኑ ኣብቲ ዌብሳይት ኣብቲ ናቱ ኣቲኻ ወይ ኩሉ ክትሪኦ ትኽእል ኢኻ ማለት እዩ። ሕጋውነቱን ኢንሹራንስ ኣለዎ ድዩ የብሉን፣ ዝኾነ ነገር እንድሕር ኣጋጢሙ፣ ዝኾነ ገንዘብካ እንድሕር ተሰሪቑ ሕጋውነት ኣለዎ ድዩ የብሉን ክንፈልጦ ክንክእል ኣለና ማለት። ንኣብነት ኮስ ትሬድ ሕጂ ብኣይሮክ ዝበሃል ናይ ጋቨርንመንት ኦርጋናይዜሽን ነዚኦም ናይ ኢንቨስትመንት ገንዘብ ዝሕዙ ካምፓኒታት ዝቋፃፀር ሓደ ኦርጋናይዝ ኣሎ። ሕጂ በዚኦም በዚ እዩ ተታሒዙ ዝኸይድ፣ ኣብ ትሕቲኡ እዩ ዝሰርሕ። ስለዚ ሕጋዊ ምዃኑ በዚ ኣረጋጊፀ ኣለኹ። ካልኣይ ናይ ኢንሹራንስ ማለት እዩ። ዝኾነ ገንዘበይ እንድሕር ሃክ ኮይኑ ወይ ዝኾነ እንድሕር ስርቂ ኣጋጢሙ ገንዘበይ ክምለሰኒ ድዩ ኣይክምለሰንን ንዝብል ሕጊ ድማ ኢንሹራንስ ኣለዎም እዚኦም ካምፓኒ ማለት እዩ። ልክዕ ከምዚ ማኪና ምስ ገዛእናያ ኢንሹራንስ ንገብረላ፣ ሰብ እንድሕር ሃሪምና ኢንሹራንስ ክኸፍሎ ኢልና፣ ልክዕ እሶም ከዓ ዝኾነ ነገር እንድሕር እቲ ፕላትፎርም ናቱ ኣጋጢምዎ፣ ሓደጋ ኣጋጢምዎ ወይ ተሰሪቑ ገንዘብና ምእንቲ ንክመልሱና ኢንሹራንስ ይኣትዉ ማለት እዩ። ንኣብነት ኮስ ትሬድ CIPF ዝበሃል መንበር ናይ CIPF እዩ ማለት እዩ። እዚ ናይ ኢንሹራንስ ናይ ፋይናንሻል ማለት እዩ። ካልኣይ ኮሚሽን፣ ብዝተኻለ እቲ ኮሚሽን ኩሉ ግዜ ብርክታት ክንገዝእን ክሸይጥን ከለና ኮሚሽን ቻርጅ ይገብሩና እዮም። ብዝተኻለ ኮሚሽን ፍሪ እንድሕር ተረኺቡ ዝበለፀ ነገር፣ ኮሚሽን ፍሪ እንድሕር ዘየለ ከዓ ፀገም የብሉን፣ ዝወሓደ ቬሪ ሎው ኮሚሽን ከዓ ክንፍትን ክሽል ኣለና ማለት። ንኣብነት ናተይ ሕጂ ከባቢ 5 ዶላር፣ 4.95 ካብ ሓንቲ ሸር ቻርጅ ይገብሩኒ ማለት እዩ። ንኣብነት 10 ብርኪ ናይ ኣፕል እንድሕር ገዚአ 5 ቅርሺ ቻርጅ ከዓ ናይ ኮሚሽን ናይቲ ዝጥቀመሉ ዘለኹ ፕላትፎርም ናቶም ከዓ 5 ቅርሺ ቻርጅ ይገብሩኒ ማለት እዩ። ከምኡ ደሴም ዋላ 100 ይግዛእ ደሴም 5 ቅርሺ ቻርጅ ይገብሩኒ፣ ዋላ ሓንቲ ይግዛእ ደሴም 5 ቅርሺ ቻርጅ ይገብሩኒ ማለት እዩ። ክገዝእን ክሸይጥን ከለኹ ማለት እዩ። ኣብዚ ሕጂ ብዙሕ እናገዛእና ብዙሕ ግዜ ብፍላይ ሎንግ ተርም ኢንቨስተር እንድሕር ኮንካ ኩሉ ግዜ ንሓደ 10፣ 15 ዓመት ክትገዝእ ጥራይ ስለ ትደሊ ብዝተኻእለ ሎው ኮሚሽን እንድሕር ተረኺቡ ዝበለፀ እዩ። እዚ ኮስትሬድ ኣብ ETF ክገዝእ ከለኹ ግን ፍሪ እዩ። ETF ወይ ኢንዴክስ ፋንድ ክገዝእ ከለኹ ፍሪ እዩ። ክሸይጥ ከለኹ ጥራይ ሓሙሽተ ቻርጅ ይገብረኒ። ካልእ ኢንኣክቲቭ ፊ ወይ ከዓ ኣንዋል ፊ ዝበሃል ኣሎ ማለት እዩ። እዚ ኢንኣክቲቭ ፊ ገሊኦም እንታይ እዮም ዝብሉ ካምፓኒታት ንክልተ ወርሒ፣ ሰለስተ ወርሒ እንድሕር ዘይተጠቂምካሉ፣ ናይ ዘይተጠቀምካ ገንዘብ ክትከፍል ኢኻ ብሉኻ፣ ወይ ድማ ዓመታዊ ልክዕ ትኸፍለሉ ኢኻ ገንዘብ ይብሉኻ ማለት እዩ። ኣንዋል ፊ ኣለዎ ማለት እዩ። እዚ ኮስትሬድ ሕጂ ኣንዋል ፊ የብሉን፣ ኢንኣክቲቭ ፊ ዝበሃል የብሉን ማለት እዩ። እዚ ዜሮ እዩ፣ ፍሪ እዩ። ምክንያቱ ካይፈለጥካዮ እንድሕር ፀኒሕካ ድሕሪኡ ኣንዋል ፊ እንድሕር 50 ዶላር፣ 60 ዶላር ቻርጅ ይገብሩኻ ኮይኖም ብዙሕ ገንዘብ እዩ፣ ቀሊል ኣይኮነን። እቲ ትገብሮ ነገር ናይ ብሓቂ ብርድኢትን ብፍልጠትን ክትኣትዎ ስለ ዘለና ብኸምኡ እየ ትገልፅ ኣለኹ ማለት እዩ። ድሕሪኡ ኣካውንት ሚኒማም ማለት እዩ። ኣካውንት ሚኒማም ሕጂ መብዛሕትኦም ዳርጋ ይሓትዮም፣ ዘይብሉ ኣሎ፣ ሚኒማም ዘይብሉ ኣሎ፣ ዘለዎም ከዓ ኣሎ ማለት እዩ። ገሊኦም ብ0 ዶላር ክትፈትሕ ትኽእል ኢኻ ኣካውንት ብልኻ፣ ገሊኦም ድማ ብገለ ንኣብነት ኮስትሬድ እዚ ኣነ ዝጥቀመሉ ማለት እዩ፣ ኣትሊስት 1000 ዶላር ዲፖዚት ክትገብር ኣለካ ክትጅመር እንድሕር ኮንካ ብልኻ ማለት እዩ። ገንዘብ ዘይብሉ ሰብ ክጅመር ኣይክእልን እዩ። ኣትሊስት 1000 ዶላር ኢንቨስት ክትገብር ኣለካ። ግን ኣብ ካናዳ ዘለኹም እንድሕር ትሕቲ 1000 ዶላር ጥራይ ኢና ኢንቨስት ንገብር፣ ገንዘብ የብልናን 1000 ዶላር ትብሉ እንድሕር ኮንኩም፣ ካሊእ ፕላትፎርም ኣሎ፣ ሊንክ ኣብ ታሕቲ ክገድፈልኩም እየ። ዎልት ሲምፕል ዝበሃል ኣሎ። ደ ሴም ዜሮ ኮሚሽን እዩ። ናይ ብሓቂ ፅቡቕ ኣፕሊኬሽን እዩ፣ ፅቡቕ ፕላትፎርም፣ ሕጋዊ ኩሉ ነገር ዘለዎ እዩ። ስቲል ኣነ እውን ኣብኡ ኣለኒ ኣካውንት ብብለኒ። ዜሮ ኮሚሽን እዩ። ጥራይ ሓንቲ ሳ ፀገማ እንታይ እዮም፣ ናይ ኣሜሪካ ዶላር ገንዘብ ክትሕዝ ኣይትኽእልን ኢኻ። ምክንያቱ ዝኾነ ብርኪ ናይ ኣሜሪካ ክትገዝእ ከለኻ ብናይ ኣሜሪካ ገንዘብ ኢኻ ክትሕዞ ትደሊ። ኣብ ዎልት ሲምፕል ግን ኣይትሕዞኻን። እንታይ ይገብሩ? ባዕሎም ኮንቨርት ናብ ናይ ካናዲያን ዶላር ይቕይርዎ ማለት እዩ። ስለዚ ብኸምኣ ኣብ ኮስትሬድ ሞር ዘተኩር ማለት እዩ። እምበር ትሕቲ 1000 ዶላር ብዚሮ ክትጅምር ትኽእል ኢኻ ማለት እዩ። ዋላ ብ10 ዶላር ክትጅምር ትኽእል ኢኻ ብዎልት ሲምፕል ማለት እዩ። እቲኦም 1000 ዶላር ልዕሊኡ ኣለና ፀገም የብልናን ትብሉ ግን ብኮስትሬድ፣ ኣብ ካናዳ ዘለኹም ብኮስትሬድ ክትጅምሩ ዝበለፀ ነገር ማለት እዩ። ኣብ ካሊእ ቦታ ዘለኹም ድማ ኣብ ኢሮፕ ወይ ኣብ ካሊእ ሃገራት ዘለኹም ከዓ ብዝተኸኣለኩም ስርች ገርኩም እቲ ሎው ኮሚሽን ዘለዎ፣ ሚኒማም ዲፖዚት ዘይሓትት፣ ኣጌን ዓመታዊ ዝኾነ ክፍሊት ዘይብሉ፣ ካስተመር ሰርቪስ ዝበለፀ ክኸውንን እዚ ኩሉ ዘማልአ ክኸውን ክእል ኣለዎ። ካብ ኩሉ ከዓ ሕጋውነት ማለት እዩ። ሕጋዊ ድዩ ሕጋዊ ኣይኮነን፣ ኢንሹራንስ ኣለዎ ድዩ የብሉን፣ ነዚ ኩሉ ዘማልአ ክኸውን ክኽእል ኣለዎ ማለት እዩ። ኩሉ በብሓደ ዲቴል ኣብቲ ናቶም ዌብሳይት ኣቲና ክንሪኦ ኣለና ማለት እዩ። ተሃዊኽና ኣፕሊኬሽን ርኢና ኢልና ጥር ኢልና ክንጅምር የብልናን። ዊን ገንዘብና ዊን ናትና ኢንፎርሜሽን ክንህብ የብልናን ማለት እዩ። ምክንያቱ ስካም፣ ብዙሕ ስካማት እዮም ዘለዉ ማለት እዩ። ስለዚ ናይ ብሓቂ ብሮከርስ ክንመርፅ ከለና ክንጥንቀቕ ክንክእል ኣለና ማለት እዩ። ሶ ድሕሪ ብሮከርስ ምምራፅካ ከዓ ኣካውንት መርፅ ማለት እዩ። ኣካውንት ሕጂ ናይ ብሓቂ ኣብዚኣ ብዙሓት ሰባት ዝደወሉለይ፣ ብዙሓት ሰባት ዝረኸብኩም ኣለዉ፣ ብፍላይ ኣብዚ ካናዳ ብጌጋ ኣካውንት ዝኸፈትዎ ማለት እዩ። ኩሉ ግዜ ኣብ ነንሃገሩ ንኣብነት ኣብ ካናዳ ሬጂስተር ናን ሬጂስተር ዝበሃሉ ኣካውንት ኣለዉ። ሬጂስተር በዓል TFSA፣ RRSP፣ RESP ማለት እዩ። TFSA ማለት ታክስ ፍሪ ሴቪንግ ኣካውንት ማለት እዩ። RRSP ከዓ ሬጂስተር ሪታየርመንት ሴቪንግ ፕላን ማለት እዩ። RESP ከዓ እዚ ናይ ተምሃሮ ናይ ቆለውዕ ንትምህርቲ ዝቕመጠሎም ገንዘብ ኣካውንት ማለት እዩ። ስለዚ በዚኦም ከነምጦም ከለና ፅባሕ ንጎ ታክስ ፍሪ እዩ። ኣብ ኣሜሪካ ከዓ IRA ወይ ከዓ 401(k) በዚኦም ዓይነት ኣካውንት ክንከፍት ክንክእል ኣለና። ናን ሬጂስተር ኣካውንት ከዓ መርጂን ኣካውንት ወይ ድማ ካሽ ኣካውንት ተባሂሎም ይፅውዑ ማለት እዩ። እቲኦም ኣብ ኢሮፕ ወይ ኣብ ካሊእ ቦታ ዘለኹም ኣየናይ እዩ እቲ ሬጂስተር ኣካውንት መንግስቲ ዘፍቀደሉ ኣብቲ ዓዲ ክትሓቱ ክትክእሉ ኣለኩም። ኣብዚ ካናዳን ኣብ ናይ ኣሜሪካን ኣብኡ ስለ ዘለኹ TFSA ን RRSP ን ኣለና። በዚኦም ገርና ክንከፍት ንኽእል ኢና። ኣብ US ኮንኩም ትከታተሉኒ ድማ IRA ወይ ድማ 401(k) ገርኩም ኣካውንት ክትከፍቱ ትኽእሉ ኢኹም ማለት እዩ። ንምንታይ እዩ ዝጠቕሙና እዚኦም ኣካውንት እንድሕር ኢልና፣ ንበል ንኣብነት 10,000 ዶላር ኢንቨስት ገርካ ኣለኻ ማለት እዩ። ድሕሪ 10 20 ዓመት እዚ 10,000 ዶላር 100,000 ዶላር ከይኑ ማለት እዩ። 100,000 ዶላር ምስ ከነ ከተውፅኦ ኢኻ። ኣብኡ ኾነ ንዘለኣለም ተቐሚጥልካ ክነብር፣ ገዛ ዲኻ ትገዝኣሉ፣ ዝኾነ ፕላን ገርካ ከተውፅኦ ክትደሊ ኢኻ። ከተውፅኦ ከለኻ እንድሕር ብ TFSA በዚ ሬጂስተር ኣካውንት ንብሎም ዘለና ብኦኦም እንድሕር ኢንቨስት ገርካ ፀኒሕካ ፅባሕ ንግሆ ዚሮ ታክስ ኢኻ። ዝኾነ ብዛዕባ ታክሲ ትኸፍሎ ነገር የብልካን ማለት እዩ። እንድሕር በቲ ናን ሬጂስተር ኣካውንት፣ መርጂን ኣካውንት ወይ ካሽ ኣካውንት ዝበልናዮ ብኦኦም እንድሕር ከፊትካ ፀኒሕካ ግን፣ ሶ ንኣብነት ኣብ ካናዳ ካብዚ 100,000 እቲ 50 ፐርሰንት ታክሲ ትኸፍለሉ ኢኻ። እቲ 50,000 ማለት እዩ። ናይቲ 50,000 ከም ኢንካምካ ኮይኑ ይሕሰብ ማለት እዩ። ከም ኢንካምካ ኮይኑ ተሓሲቡ ታክሲ ትኸፍለሉ። ንፈልጦ ኢና ናይ 50,000 ኢንካም እንድሕር ኢትኻ ክንደይ ታክሲ ከም ትኸፍል ንፈልጦ ኢና። ኣትሊስት ላይክ 20 ፐርሰንት ናቱ ታክሲ መንግስቲ ክወዞ እዩ ማለት እዩ። ስለዚ you gonna lose a lot of money፣ ብዙሕ ገንዘብ ክሳራ ክህልወካ እዩ ፅባሕ ንግሆ ማለት እዩ። እዚኣ እታ ዝዓበየት ነገር ክትጥንቀቐላ ዘለካ ማለት እዩ። ብዝተኻእለ ብሬጂስተር ኣካውንት ከፊትካ ክትህሉ ፅቡቕ፣ እንተዘይከፊትካ ኣለኻ ብሬጂስተር ኣካውንት ክትከፍቱ ናይ ብሓቂ ብዝተኻእለ ክትገብርዎ ክትክእሉ ኣለኩም ማለት እዩ። ምክንያቱ ፅባሕ ንግሆ ብዙሓት ሰባት ታክሲ ኣይሓስቡልን እዮም ካብ ሕጂ። ታክሲ ግን እቲ ዝዓበየ ሕማም ርእሲ እዩ። ኣብዚ ቀዳማይ ዓለም ዝኸበረ ዝበዝሐ ወፃኢታት ነውፅኣሉ ገዛ ኽራይ እዩ። ድሕሪ ገዛ ኽራይ ከዓ ታክሲ እዩ ኣብዚ ዓዲ። ታክሲ 50,000 ዶላር ድሕር ኢንካም ኮይኑ ከም ኢንካምካ ድሕር ታክሲ ትኸፍለሉ ኮይንካ ብዙሕ ገንዘብ ኣብ መወዳእታ ከኽፍሉኻ ስለ ዝኾኑ ብዝተኻእለ ሬጂስተር ኣካውንት፣ ከም ዝበልክዎ ኣብ ካናዳ ብ TFSA ን RRSP ወይ ኣብ US እንድሕር ኣለኹም ድማ IRA ወይ ድማ 401(k) ገርኩም ክትከፍቱ። ብዝያዳ ግን ኣብ US ዘለኹም ቸክ ከዓ ክትገብሩ፣ ብዙሕ መፅናዕቲ ከዓ ብዛዕባኡ ክትገብሩን ኣብ ኢሮፕ ወይ ኣብ ካልእ ሃገር ዘለኹም ድማ ክትርእይዎ ኣየናይ እቲ ሬጂስተር ኣካውንት ዘለ፣ ኣብ ጉግል ኣቲኹም በቲ ናይቲ ዓድኹም ስርች ክትገብርዎ ናይ ብሓቂ ይላበወኩም ማለት እዩ። ፅባሕ ንግሆ ኣብ ገንዘብኩም ብዙሕ ሓደጋ ክሳራ ከየጋጥመኩም ካብ ሕጂ ክትዕርይዎ ክትክእሉ ኣለኩም ማለት እዩ። እቲኦም ኣብ ካናዳ ዘለኹም ብናን ሬጂስተር ኣካውንት ከፊትኩም ዘለኹም ክትቅይሩ ምስ ትደልዩ ፀገም የለን። ከመይ ገርኩም ከም ትቕይሩ ክተሓባበረኩም ይኽእል እየ። ኣብ ታሕቲ ናተይ ፌስቡክ ክገድፈልኩም እየ። ኮንታክት ክትገብሩኒ ትኽእሉ ኢኹም። ፀገም ዘለዎ ነገር ኣይኮነን፣ ክሕግዘኩም እየ ማለት እዩ። እምበኣርከይ ኣብቲ ኣብ መወዳእታ ናይዛ ቪድዮ በፂሐ ኣለኹ። ንምዝኽኻር ናይ ሎማዓንቲ ቪድዮ እንታይ እንታይ ከም ዝረኣና፣ ፈለማ ኣካውንት ቅድሚ መጀመርታ እንታይ ዓይነት ኢንቨስተር ኢኻ ክትከውን ፕላን ክህልወካ ኣለዎ። ሎንግ ተርም ኢንቨስተር ዲኻ ወላ ሾርት ተርም ኢንቨስተር? ድሕሪኡ ገንዘብካ ባዕልኻ ዲኻ ተመሓድሮ፣ ብሮብ ኣድቫይዘር ዲኻ ከመሓድረልካ ትደሊ ወይ ድማ ባዕልኻ DIY ማለት እዩ፣ do it yourself፣ በይንኻ ተመሓድሮ ትደሊ ገንዘብካ ርኢና። ድሕሪኡ ሳልሳይ ብሮከርስ ክትመርፅ፣ ብሮከርስ ናይ ብሓቂ እዚአን ዝርዝራት ዝጠቐስክወን ኣቐድም ኣቢለ ንዐን ዘማልአ ብሮከርስ ክትመርፁ ኣለኩም። ድሕሪኡ ኣካውንት ትመርፅ ማለት እዩ። ኣካውንት ክንመርፅ ከለና ኩሉ ግዜ ሬጂስተር ኣካውንት፣ እዚኦም ሬጂስተር መንግስቲ ዝፈልጦም ማለት እዩ። እቲኦም ናን ሬጂስተር ከዓ መንግስቲ ስለ ዝፈልጦም እዩ፣ ግን መንግስቲ ብዛዕባ ታክሲ ኣድቫንቴጅ ናይ ታክሲ የብልካን ማለት እዩ። እቲ ቀንዲ ኣድቫንቴጅ ናይ ሬጂስተር ኣካውንት ታክሲ ፍሪ ማለት ፅባሕ ንግሆ ገንዘብካ ምስ ዓበየ 100 200,000 ምስ ከነ ታክሲ ኣይትኸፍለሉን ኢኻ። እቲኦም ናን ሬጂስተር ግን ታክሲ ትኸፍለሉ ኢኻ ማለት እዩ። እምበኣርከይ ነዚኣ ትመስል ነይራ ናይ ሎማዓንቲ ቪድዮ። ርእይቶኹም ብጣዕሚ ንዓይ ሓጋዚ እዩ። ርእይቶኹም ኣብ ታሕቲ ክትፅሕፉለይ፣ ካልእ ዘጉደልክዎ እንድሕር ኣሎ ድማ ኣብ ኮመንት ክትእርሙኒ፣ ክትምልኡለይ ድማ በዚ ይላበወኩም። ኢንቨስት ዝገበርኩም ሰባት እንድሕር ኣለኹም ንኻልእ ሰባት ምእንቲ ንክተባብዑ ንክመሃሩ ዝኾነ ናትኩም ርእይቶ ሓሳባትኩም ኣብ ታሕቲ ኮመንት ክትፅሕፉለይ ድማ ክፅበየኩም እየ። እምበኣርከይ ናይ ሎማዓንቲ ቪድዮ ነዚኣ ትመስል ነይራ። ጠቓሚትን ሓጋዚትን ኮይና እንድሕር ረኺብኩማ ሼር ክትገብርዋ ናብ ካልኦት ሰባት ናብ ኩሉ ሰብ ክትበፅሕ ምእንቲ። ኣብ ካሊእ መዓልቲ ብካሊእ ቪድዮ ክሳብ ንራኸብ ሰላም መዓልቲ፣ ሰሰናዩ። ቻው።